ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዝና መጺና ኣለና። ሰናይ ምክትታል። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ። ሓምሻይ መድረኽ ቱር ዴ ላ'ኣቪነር ትማሊ ብናይ ጋንታ ናይ ግዜ ውድድር ኣብ ዝቐጸለሉ፣ ሃገራዊት ጋንታ ቅድድም ብሽክለታ ጀርመን ከም ላህመት ጸብለል ኢላ። እዛ ጉያን ጉያን ተበጊሳ ኣብ ሴንት ቫሌር ተዛዘመት ውድድር 27.9 ኪሎ ሜተር እያ ሸፊና። ከም ትጽቢት ዝተገብረሉ ድማ ኣብ መንጎ ዝተፈላለያ ሃገራት ሓያል ውድድር ተራእዩ። ተቓደምቲ ጀርመን ከኣ ኣብ ሰዓት 51.2 ኪሎ ሜተር እናተጓዓዙ ነዚ ውድድር ኣብ 32 ደቂቕን 43 ካልኢትን ብምዝዛም ወርቂ መዳልያ ኣንጠልጢሎም። ንበዓል ኒያስ ቲቦ ዝሓዘት ሃገራዊት ጋንታ ቅድድም ብሽክለታ ቤልጅዩም ድማ 2 ካልኢት ጥራይ ተፈንቲታ ናይ ካልኣይ ደረጃ ቦታ ኣውሒሳ። እታ ንቐዳማይ መድረኽ ብመንገዲ ሶረን ዌለንስኮርን ተዓወተት ኖርወይ ድማ 23 ካልኢት ድሒራ ፖድየም ደይባ። እታ እንኮ ኣፍሪቃዊት ሃገር ተሳታፊት እዚ ውድድር ኮይና ዘላ ሃገራዊት ጋንታ ቅድድም ብሽክለታ ኤርትራ ድማ ካብ ዕውቲ 5 ደቂቕን 18 ካልኢትን ተፈንቲታ መበል 26 ደረጃ ሒዛ ውድድራ ዛዚማ። ኤርትራውያን ተቓደምቲ ኣብ ሰዓት 44 ኪሎ ሜትር እናተሓንበቡ እዮም ንውድድሮም ብ38 ደቂቕን 1 ካልኢትን ፈጺሞሞ። ዛጊት ተኻይዱ ኣብ ዘሎ ሓሙሽተ መድረኻት ጀርመናዊ ሚቸል ሁስማን በዛ ናይ ሎሚ ዓወት ተሓጊዙ ነቲ ውድድር ዝመርሕ ነበረ ብሪጣንያዊ ቶማስ ገምጢሉ መሪሕነት ሒዙ። እዚ ተቐዳማይ ብ13 ሰዓትን 04 ደቂቕን 35 ካልኢትን እዩ ኣብ ኮረሻ መሪሕነት ተቐሚጡ ዘሎ። ቶማስ 25 ካልኢት ድሒሩ እንክስዕቦ፣ ጀርመናዊ ሃንስ ዊልክሰን ድማ 33 ካልኢት ተፈንቲቱ ሳልሳይ ደረጃ ሒዙ ይርከብ። እዚ ውድድር ጽባሕ 24 ነሓሰ ብናይ ሻድሻይ መድረኽ ዕማሙ ክቕጽል እዩ። እዛ መድረኽ ኩርባታት ዝበዝሓ ኮይና፣ ተቓደምቲ ካብ ሴንት ኣሙር ነቒሎም ኣብ ኢኖክስ ዝውዳእ ናይ 124.6 ኪሎ ሜትር ርሕቀት ተሰሪዑሎም ኣሎ። ኣብዚ እዋን ካብ ዝካየድ ዘሎ ቅድድም ብሽክለታ ዝዓበየ ምዃኑ ዝግለጽ ቮልታ ስጳኛ፣ ሎሚ ኣብ ዘካየዶ ናይ ራብዓይ መድረኽ ውድድር ብዓወት ተቐዳዳማይ ጃምቦ ቪዝማ ብሪሞዝ ሪጎሊች ተፈጺሙ። ራብዐይቲ መድረኽ ቮልታ ድሕሪ ሰለስተ መድረኻት ኣብ ሆላንድ ምክያዱ ንፈለማ ግዜ ኣብ ስጳኛ ዝተሰላሰለት መድረኽ እያ። እዛ ናይ 152.5 ኪሎ ሜትር ርሕቀት ነበራ ውድድር ብኣጋኡ ዝተፈላለየ ግምታት ክወሃባ እዩ ተራእዩ። ኣብዛ ሰሙን ካብ ዝካየዳ ውድድራት ዝሓጸረት ምዃና ዝተገልጸት እዛ መድረኽ፣ ኣብ መንጎ ተቓደምቲ ጃምቦ ቪዝማን ኢኒዮስን ሓያል ቁርቁስ ክረኣየላ ተገሚቱ ነይሩ። ጃምቦ ቪዝማ ኣብ ናይ ጂሲ ውድድር ኣብ ቅድሚ ሽዱሽተ ተቓደምቲ ኣገዲማ እያ ናብዛ መድረኽ ኣትያ። ኢኒዮስ ብተመሳሳሊ ድሕሪኣ ሸውዓተ ተቓደምቲ ኣምሪሓ ብ13 ካልኢት ጥራይ ተቐዲማ ናብዛ ሓጻር መድረኽ ኣትያ። እዚ ማለት ኣብ ናይ ጋንታ ውድድር እውን ጃምቦ እያ ብ13 ካልኢት ንኢኒዮስ በሊጻ ኣብ ቅድሚት ኮይና ነዛ መድረኽ ኣትያታ። ኣብዛ ክልተ ዝተፈላለዩ ካታጎሪታት ዓቐብ ዝነበረዋ መድረኽ ድሕሪ ዝተኻየዱ ዝተፈላለዩ ናይ ምምላእ ፈተነታት ኣብ መወዳእታ ብቕጽበታዊ ውድድር እያ ተዛዚማ። ኣባል ጃምቦ ቪዝማ ዝኾነ ብሪሞዝ ሪጎሊች ድማ ብ3 ሰዓት 31 ደቂቕን 05 ካልኢትን ቀዲሙ ሕንጻጽ ብምርጋጽ ፋልማይ ናይ መድረኽ ዓወት እዚ ውድድር ኣብዛ ሎሚ ዓመት ኣመዝጊቡ። እዚ ስሎቫንያዊ ብዘይካዚ ኣብታ ኣብ ፖርቶ ዶ ሄሬራ ዝነበረት ጠርዚ ቀዲሙ ብምብጻሕ 3 ካልኢት መቑሽሽ ረኺቡ እዩ። ግዜ ከይከሰሩ ድማ ማድስ ፐደርሰን ካብ ትሬክ ሴጋፍሬዶ፣ ኤንሪክ ማስ ካብ ሙቪስታር ፖድዮም ዘደይቦም ውጽኢት ኣመዝጊቦም። ኣብዚ ውድድር ዘሎ ኤርትራዊ ኣባል ኢኤፍ ኤዱኬሽን ኢዚ ፖስት ዝኾነ መርሃዊ ቅዱስ ድማ ካብ ዕዉት 49 ካልኢት ተፈንቲቱ መበል 62 ደረጃ ኣትዩ። ዛጊት ተኻይዱ ካብ ዘሎ ኣርባዕተ መድረኻት፣ ዕዉት እዛ መዓልቲ ሪጉሎች ብ11 ሰዓት 50 ደቂቕን 59 ካልኢትን መሪሕነት ካብ ወዲ ጋንትኡ ኢዲኣርዶ ኣፊኒ ተቐቢሉ ኣሎ። ናብዛ መድረኽ ብጫ ማልያ ለቢሱ ዝኣተወ ኣፊኒ ግና፣ ኣብዛ መዓልቲ 14 ደቂቕን 26 ካልኢትን ድሒሩ መበል 120 ብምእታዉ ደረጃኡ ናብ 115 ክወርድ ተቐሲቡ ኣሎ። መርሃዊ ድማ ደረጃኡ ብ90 ክብ ኣቢሉ ብ4 ደቂቕን 58 ካልኢትን ድሒሩ መበል 76 ደረጃ ተሰሪዑ ናብዛ ናይ ጽባሕ ውድድር ክኣቱ እዩ። ቀጠልያ ማልያ ንምውዳይ ኣብ ዝግበር ዘሎ ቅልስ ድማ ሳም በነት መሪሕነቱ ክቐብል ፍቓደኛ ኣይኮነን ዘሎ። እዚ ኣባል ቦራ ዝኾነ ተቐዳዳማይ ብ127 ነጥቢ እዩ ኣብ ቅድሚት ተገዲሙ ዘሎ። ኣብ ውድድር ኣንበሳ ዓቐብ ግና ስጳኛዊ ክዋን ቦ ንሆላንዳዊ ጁልያስ ቫንደርበርግ በሊጹ ብ5 ነጥቢ ኣብ ቅድሚት ይርከብ ኣሎ። ብዘይካዚ፣ ኣብ ውድድር መንእሰያት ኣባል ኢኔስ ዝኾነ ወዲ 23 ዓመት ኢተን ሃይተር ብ11 ሰዓት 51 ደቂቕን 25 ካልኢትን ኣብ ቅድሚት ይርከብ። ወዲ ጋንቱ ፓቨል ከኣ ግዜ ከይከሰረ ስዕቦ ኣሎ። ብሓፈሻ ብጋንታ ኣብ ዝግበር ዘሎ ቅልስ ድማ፣ ጃምቦ ቪዝማ ምስኣ ዝሓደረ መሪሕነት ንኢኔስ ክተረክባ ተቐሲባ ኣላ። ኢኔስ ነዚ ውድድር ብ34 ሰዓት 44 ደቂቕን 29 ካልኢትን እያ ትመርሖ ዘላ። ቦራ ብ35 ካልኢት ተፈንቲታ እንክትስዕባ፣ ጃምቦ ድማ ብ36 ካልኢት ድሒራ ሳልሳይ ደረጃ ሒዛ ትርከብ። መበል 77 ውድድር ቮልታ ስጳኛ፣ ጽባሕ 24 ነሓሰ ካብ ኡራን ተበጊሱ ኣብ ቢልባኦ ዝፍጸም ናይ 187.2 ኪሎ ሜትር ርሕቀት ክሽፍን እዩ። እዛ መድረኽ ሓንቲ ካብተን ዝነውሓ መድረኻት ቮልታ ስጳኛ 2022 እያ። ብራዚላዊ ድንቂ ተጻዋታይ ክለብ PSG ኔይማር ጁኒየር ኣብዚ እዋን ብዘርእዮ ዘሎ ሰሓቢ ምንቅስቓስ ናብቲ ዝለዓለ ብቕዓቱ ተመሊሱ ምህላዉ ተተንቲኑ። PSG ኣብቲ ሰለስተ ግጥማት ተላዒልዎ ዘሎ ናይ ሊግ 1 ፈረንሳ ኣብ ኩሉ ግጥማት ብምዕዋት 9 ነጥቢ ኣዋሂላ ትርከብ። ኣብዘን ግጥማት 5-0፣ 5-2 ከምኡውን 7-1 ዝተዓወተት እዛ ፓሪሳዊት ክለብ ብሓፈሻ 17 ሾታት ኣመዝጊባ ኣላ። ኣብዘን ሾታት እቶም ኣብ ቅድሚ ዝርከቡ ተጻወትቲ ምባፐ ኣርባዕተ ሾታት ከመዝግብ እንከሎ ሜሲ ከኣ ሰለስተ ሾታት ብምቑጻር ልዑል ተራ ተጻዊቶም። ይኹን እምበር ናይ ኔይማር ኣበርክቶ ሓሉፋ ከም ዘለዎ እዮም ብዙሓት ተንተንቲ ዝሰማምዑ። ኔይማር ኣብዘን ሰለስተ ግጥማት ሓሙሽተ ሾታት ብምቑጻር ሻምላ መሪሕነት እዚ ሊግ ሒዙ ይርከብ። ኪንኡ ግና ሽዱሽተ ንሸቶ ዝኾና ኳዕሳሱ ብምቕራቡ ኣብ 11 ሸቶታት ጋንትኡ ቀንዲ ተዋሳኢ ኮይኑ ይርከብ። ብዘይካዚ ኔይማር ኣብዚ እዋን ነቲ ብተፈጥሮ ተዓደሎ ብሉጽ ናይ ምትላል ጥበቡ ብዝግባእ ይጥቀመሉ ምህላዉ እዩ ተገምጊሙ። ኣሰልጣኒ እዛ ጋንታ ጋሊቴር፣ ኔይማር ካብቶም ኣብ ቅድሚ ዘሎ ተጻወትቲ ዝበለጸ ሚዛን ሒዙ ዘሎ እዩ፣ ብዙሕ ጸዓት እዩ ዝውንን ክብል ድሕሪ እቲ ኣብ ልዕሊ ሊል 7-1 ዝተዓወትሉ ጸወታ ኣድኒቕዎ ነይሩ እዩ። ኔይማር ኣብዛ ጸወታ ክልተ ሸቶታት እንከቑጽር ሰለስተ ኳዕሱ ብምኽሻን ድማ ደሚቑ እዩ ወጺኡ። መጻኢ እዚ ወዲ 30 ዓመት ብራዚላዊ ኣብዛ ክራማት ኣብ ጠልጠል ምንባሩ ኣይርሳዕን። ይኹን እምበር ንፖቸቲኖ ተኪኡ መዝነት ዝሓዘ ጋሊተር፣ ኔይማር ዓለም ለኻዊ ደረጃ ዘለዎ ብሉጽ ተጻዋታይ ምዃኑ ብምግላጽ ክጸንሕ ከም ደልዮ ንጹር ገይሩ እዩ ስርሑ ጀሚሩ። ኣብዚ እዋን ድማ ኔይማር መሪሕ ተጻዋታይ ኮይኑ ከም ዝርከብ ናይ ብዙሓት ተንተንቲ ዘሰማምዕ ነጥቢ ኮይኑ ኣሎ። ኣብ ዝሓለፈ ሰሙን ምስ ምባፐ ተጓራፊጡ ምንባሩ ዝግለጽ ኔይማር፣ ኣብ 2017 ዛጊት ክብረ ወሰን መስርሕ ምስጋር ተጻወቲ ኮይኑ ብዘሎ ካብ ባርሴሎና ናብ PSG ምጽንባሩ ይዝከር። ይኹን እምበር፣ ሽዑ እኳ ኣብ ዝተፈላለዩ ግጥማት ዕቑር ብቕዓቱ እንተረኣየ፣ ብሰንኪ ተደጋጋሚ መስበርትን ሕማቕ ጠባይን ግና ካብ ብርክት ዝበሉ ግጥማት ክበኩር እዩ ተቐሲቡ። እዚ ብዘለዎ ልዑል ፍቕሪ ድግስን ለይታዊ ትልሂትን ኣብ ናይ ጸወታ ግዜኡ ክዝሕትል ተራእየ ተጻዋታይ። ብፍላይ ዝሓለፈ ዓመት ኣብ ገለ ግጥማት ካብ ደገፍቲ ክለቡ ናይ ጽልኢ ድምጺ ይግበረሉ ምንባሩ ዝዝከር እዩ። እንተኾነ፣ ዘይከም ዝሓለፈ ወቕቲ፣ ሎሚ ዓመት ካብ ናይ ዕረፍቲ ግዜኡ ቅድሚ ኣርባዕተ መዓልታት ናብ ልምምድ ተመልሰ ኔይማር፣ ኣካላዊ ኣቃውምኡ እውን ኣዝዩ ሰሓቢ ምህላዉ እዩ ዝግለጽ። ምኽንያቱ፣ ዝሓለፈ ዓመት ካብ ዕረፍቲ ክምለስ እንከሎ ሚዛን ሰውነቱ ወሲኹ ብምምላሱ ካብ ብዙሓት ወገናት ነቐፌታ ወሪድዎ ነይሩ እዩ። PSG ንናንተስ 4-0 ስዒራ ትሮፊ ደ ቻምፒየንስ ክተልዕል እውን ክልተ ሸቶታት ዘቑጸረ ተጻዋታይ። ኣብዛ ቅድሚ ሳምንቲ ዝጀመረት ሓዳሽ ዓመተ ስፖርት ማንም ዝወዳደሮ ተጻዋታይ ከም ዘየሎ እዮም ብዙሓት ተንተንቲ ዝገልጹ። ደገፍቲ እንግሊዛዊት ክለብ ሊቨርፑል፣ ድሕሪ እቲ ክለቦም ብማንቸስተር ዩናይትድ 2-1 ዝተሳዕረትሉ ምሸት፣ እዛ ጋንታ ብዘይ ማነ ትርጉም ከም ዘይብላ ኣብ ምግላጽ ከም ዝርከቡ ተቓሊሑ። ሊቨርፑል ኣብ ቀዳሞት ክልተ ጸወታ ፕሪምየር ሊግ እንግሊዝ ማዕረ ምፍላያ ዝፍለጥ ኮይኑ፣ ሰኑይ ምሸት ከኣ በታ ቀንዲ መቀናቕንታ ማንቸስተር ዩናይትድ 2-1 ብምስዓራ፣ ነቲ ኣብ ዓመት ስፖርት 2012-13 ኣብ ፈላሞ ሰለስተ ግጥማት ከይተዓወት ዝገስገሰትሉ እዋን ተመዓራርያቶ ትርከብ። ብዘይካዚ፣ ኣብ 2022 ድሕሪ ዘካየደቶም 22 ናይ ሊግ ግጥማት ንፈለማ ግዜ ክሰዓር ተቐሲባ ኣላ። እዛ መርሲሳያዊት ክለብ ሽሕ እኳ ኣብዚ እዋን ገለ ወሰንቲ ተጻወታ ብሰንኪ መስበርቲ ከሲራ ትሃሉ፣ ምውጻእ ማነ ግና ዝያዳ ከም ዝሃስያ እዩ ዝግምገም። በዚ ድማ፣ በዚ ስዕረት ዕረ ዝጠዓሞም ደገፍቲ እዛ ጋንታ ኣብ ማሕበራዊ መራኸቢታት ወጺኦም ማነ ነዛ ጋንታ ተሰኪምዋ ምንባሩ ኣብ ምጽሓፍ ይርከቡ። ገለ ካብቲ ናይ ደገፍቲ ርእይቶ ምስ እንዕዘብ፣ ሊቨርፑል በቃ ማነ ተሰኪምዋ ምንባሩ ኣረጋጊጻ። ሊቨርፑል ብዘይ ማነ ዓንዲ ሕቖ ከም ዘይብላ ክንሰማማዕ ንኽእል ዶ? ሊቨርፑልን ክሎብን ንማነ ብምስዳዶም ኣብ ቀረባ ግዜ ክጠዓሱ እዮም። ሊቨርፑል ኣብ ናይ ክሎብ ዘመን ንማነ ምልቃቓ እቲ ዝዓበየ ጌጋ ምንባሩ ክትርዳእ እያ። ብሉጽነት ሓደ ተጻዋታይ ምስ ወጸ እዩ ዝፍለጥ። ንሊቨርፑል ተሰኪምዋ ዝነበረ ማነ እምበር ሳላሕ ዘይምዃኑ ክንቅበሎ ኢና። ማነ ዘይትካእ ተጻዋታይን ካልእን ክብሉ ድሮ ንኣበርክቶ እዚ ሴኔጋላዊ ተጻዋታይ እናዘከሩ የስቆርቁሩ ኣለዉ። ብኣንጻር እዚ ኩሉ ግና ማነ ምስ ሓዳስ ክለቡ ባየር ሙኒክ ጽቡቕ ነቒሉ ምህላዉ እዮም ተንተንቲ ቡንደስሊጋ ዘረድኡ። እዚ ሴኔጋላዊ ካብ ሰለስተ ግጥማት ሰለስተ ሸቶታት ብምቑጻር ምስ ክልተ ተጻወቲ እቲ ሊግ ንዝለዓለ ኣመዝጋቢ ሸቶ ኣብ ምምራሕ ይርከብ። እምበኣርከ ዝኸበርኩም ተኸታተልትና ኣብ ዝመጽእ መደብ ክሳብ ንራኸብ ሰሰናዩ። ኣብ ሲኔማ ሰመረ ቀጥዑ ዝነቀ ፍሉይ ዓማ ኮሜዲ ድራማ ዕላላት ዋዛታት ስፖርት ፊልምታት።